بسم الله والحمد لله والصلاة والسلام على رسول الله صلى الله عليه وسلم. ተግባራዊ ናይ ተጅዊድ ልምምድ ኣብ ሱረት ኣሸምስ። ኣብ ሱረት ኣሸምስ እንመሃሮ ናይ ተጅዊድ ሕግታት፣ ቀዳማይ መዱ ኣጠቢዒ፣ ኣሊፍ ዋው ያእ፣ ቅድሚ ኣሊፍ ፈትሓ፣ ቅድሚ ዋው ሱክና ድማ ዶማ፣ ቅድሚ ያእ ሱክና ድማ ኸዓ ከስራ ክመጽእ ከሎ። ንምሳሌ፣ ወሸምሲ ወዱሓሃ፣ ወዱሓሃ ዝብል፣ ያዕኒ ንስሕብ ኣለና ብኣሊፍ መስሓቢ ማለት እዩ። ካልእ መዱ ኣልሙተሲል ማለት ድሕሪ መዱ ጠቢዒ እንተ ደኣ ሃምዛ ስዒቡ መጺኡ እሞ እቲ መደ ጠብዕን ሃምዛን ኣብ ሓንቲ ቃል ማለት ሓንቲ ትርጉም ዘለዎ ቃል እንተ ደኣ መጺኡ፣ እዚ ሙተሲል ተተሓሒዙ ዝመጸ ይበሃል። ካብ ኣርባዕተ ስጋብ ሓሙሽተ ድማ ንስሕቦ። ንምሳሌ፣ ወሰማኢ ትብል ሴፍ ምልክት ገይሮምላ ኣለዉ ኣብቲ ኪታብ። እዚኣ መዱ ኣልሙተሲል ማለት እያ። መዱ ኣልሙንፈሲል እውን ኣለና። እንተ ደኣ ቀጺልና ኣብታ መዕረፊ ዝያዳ ቀጺልና እንተ ደኣ ርኢናያ፣ ንምሳሌ፣ ብጠቕዋሃ ኢዝ እንበዓሳ። ድሕሪ ደኣ ቀጺልና ቀሪእናያ፣ ብድሕሪ ሃእ መስሓቢ ኣሊፍ ዘላታ ማለት እዩ፣ ሃምዛ መጺኣ ኣላ። እዚኣ ድማ ኸዓ መዱ ኣልሙንፈሲል ትኸውን ማለት እዩ። ካብዚ ቀጺልና እንታይ ኣለና? ሓርፈ ልጉና ወይ ድማ ናይ ጉና ዝበሃላ ፊደላት ኑንን ሚምን ሸዳ ዝኾና፣ ኩሉ ግዜ እዚአን ክልተ ፊደላት እዚኣተን ክንቀርአን ከለና ሸዳ ንገብረን፣ ዳሕራይ ጉና ንገብረለን፣ ምቕዳሩ ሓረከተይን። ንምሳሌ፣ ወነሃሪ ዘላ ወነሃሪ ክንብላ ኣለና ማለት እዩ። ኣብ መበል ራብዓይ ሕሩፍ ኣልቀልቀላ፣ እቲ ካብቶም ሰለስተ ዓይነት ኣብዚ ወሸምሲ ዘለና እቲ ዝነኣሰ ቀልቀላ ማለት ቁጥቡ ጀድ ኣብ መንጎ ወይ ኣብ መዕረፊ ዘይኮነ ቀጺልና ኣብ ንቐርኣሉ ስኩና ኮይኑ ክመጽእ ከሎ፣ ንምሳሌ፣ ቀድ ንብላ ማለት እዩ። ቀድ። ስለዚ ነቃልሓ ኣለና፣ ድ ኢልናስ ነቃልሓ ኣለና ማለት እዩ። ከምኡ እውን ወተቅዋሃ፣ ዑቅባሃ፣ እዚ ሕሩፍ ኣልቀልቀላ ኣሱቕራ ኣለና ማለት እዩ። ኢድጋም ምስ ጉና ድማ ኣብ ምንታይ? ድሕሪ ተንዊን ዋው መጺኡ ካብቶም የርመሉን እሞ ኢድጋም ቢጉና ኸዓ የውመን ካብቶም ኣርባዕተ ሓደ ካብኣቶም ዋው ስለ ዝኾነ ነዚኣ ክንቀርኣ ከለና ወነፍሲን ወማ። ስለዚ ወነፍሲን ወማ ዘይኮነ እንታይ ደኣ ወነፍሲን ወማ ሰዋሃ ኢልና ንቐርኣ። እዚ ኢድጋም ምስ ጉና ማለት ንሕውሶ፣ ተወሳኺ ድማ ኸዓ ጉና ኸዓ ንሕውሰሉ ማለት እዩ። ኣብ መበል ሻድሻይ ኢቕላብ ኣለና። ኢቕላብ ድማ ኩሉ ግዜ ድሕሪ ኑን ሱክና ወይ ተንዊን ባእ ፊደል እንተ ደኣ መጺኡ፣ እዚ ኢቕላብ ይኸውን ማለት እታ ኑን ወይ እታ ተንዊን ናብ ሚም ንቕይራ፣ ወጉና ድማ ኸዓ ንሕውሰላ። ሕጂ ንምሳሌ ኣስተባሂልኩም ድሕር ኮንኩም፣ ኢዚን በዓሳ፣ ኢዚን በዓሳ ኑን ሱክና ዳሕራይ ባእ መጺኣ። ስለዚ ነዛ ኑን ናብ ሚም ንቐርኣ ንቕይራ። ኣብ ኪታብ እውን ኣስተባሂልኩም ድሕር ኮንኩም ንእሽተይ ሚም ኣቐሚጦምልኩም ኣለዉ። እንታይ ንምሕባር እዩ? እቲ ሑክሚ ናቱ፣ እቲ ናቱ ፍርዲ ወይ ድማ እቲ ናቱ ሕጊ ኢቕላብ ከም ዝኾነ ንምሕባር ማለት እዩ። ስለዚ ክንቀርኣ ከለና ክንዲ ኢዚን በዓሳ ን ንቐርኣ ነታ ን ናብ ሚም ንቕይራ፣ ኢዚን በዓሳ። ስለዚ ተመልከቱ፣ ሚም ይቐይር ኣለኹ፣ ወጉና ድማ ኸዓ ይሕውሰላ ኣለኹ። ስለዚ ኢዚን በዓሳ ጥራሕ እንድሕር ደኣ ኢለያ፣ እዚኣ ጌጋ እያ። ናይ ግድን ጉና ክንሕውሰላ ኣለና ማለት እዩ። ከምኡ እውን ቢዘንቢሂም ትብል፣ ቢዘንቢሂም እታ ኑን ዝነበረት ናብ ሚም ትቕየር፣ ቢዘንቢሂም ኢልና ንቐርኣ ማለት እዩ። ኣብ መበል ሻውዓይ ብዛዕባ ሕግታት ናይ ለፍዞል ጀላላ ኣላህ ዝብል ክልተ ዓይነት ሕጊ ኣለዎ። ተፍኺም ኣሕፊስካ ትቐርኣ ወይ ድማ ተርቂቕ ኣቕጢንካ ምቕራእ ማለት እዩ። መዓስ ኢና ኣሕፊስና ንቐርኣ ወይ ኣፍና መሊእና ንቐርኣ? እንተ ደኣ ብኣላህ ትብል ቃል ንጅምር ኣለና። ንምሳሌ ኣላሁ ሶመዱ ክንብል ከለና ወይ ኣላሁ ኣክበር ክንብል ከለና ቅድሚ ኣላህ ፈትሓ ነስባ ወይ ድማ ኸዓ ዶማ ሩፍዓ ክመጽእ ከሎ፣ ንምሳሌ ኣብ ሱረት ኣሸምስ ናቀተላሂ። ስለዚ ታእ ፈትሓ ኮይና መፅያ ነስባ፣ ብድሕሪያ ኣላህ መፅዩ፣ እዛ ኣላህ ሓፊሳ ትቅረእ ኣለዋ። ከምኡ ድማ ዶማ ረሱሉላሂ፣ ረሱሉላሂ፣ እታ ኣላህ ኣሕፊስና ንቐርኣ። መዓስከ ትረቅቕ እንድሕር ደኣ ተባሂሉ፣ ቅድሚ ኣላህ ተደኣ ከስራ መፅዩ ወይ ኪፍዳ መፅዩ፣ ንምሳሌ ቢስሚላሂ ወቢላሂ ኣብ ዝብል ማለት እዩ። ኣብ መጨረሽታ ብዛዕባ ናይ ሚም ሱኩና። ሚም ሱኩና ብድሕሪኣ ካብቶም 28 ፊደላት ስዒቦማ እንተ ደኣ መፂኦም ሰለስተ ዓይነት ሕግታት ኣለና ኢልና። ድሕሪ ሚም ሱኩና ንዕኡ ዝመስል ሚም ሓረካ ዘለዎ እንተ ደኣ መፅዩ፣ እዚ ኢድጋም ይበሃል፣ ማለት ይድረብ፣ ሸዳ ይኸውን፣ ወቁና ድማ ይሕወሶ። እዚ ኢድጋም ኣሸፈዊ ይበሃል። ድሕሪ ሚም ባእ እንድሕር ደኣ መፅዩ፣ እዚ እንታይ ይበሃል? ኢኽፋእ ኣሸፈዊ ይበሃል። ነታ ሚም ብቁና ጌርና ንሽፍና። ንምሳሌ ረቡሁም ቢዘንቢሂም ዝነበረት ረቡሁም ቢዘንቢሂም። ኣስተባህሉ ሕጂ። ረቡሁም፣ ስለዚ ይብል ኣለኹ ማለት። ስለዚ ረቡሁም ቢሂም ጥራሕ ዘይኮንኩ ዝብል ዘለኹ፣ እንታይ ደኣ? ረቡሁም ቢሂም፣ ቢዘንቢሂም እብል ኣለኹ። እዚኣ ኢኽፋእ ኣሸፈዊ። ብዘይ ሚም ብዘይ ባእ እተረፉ ፊደላት ድማ ኢዝሃር ይበሃል። ማለት ነታ ሚም ከም ዘላታ ግልፂ ጌርና ንቐርኣ። ንምሳሌ ፈቃለ ለሁም ረሱሉላህ። ስለዚ እታ ሚም ከም ዘላታ ንቐርኣ ማለት እዩ። ሕጂ ናብ ተግባራዊ ኣቀራርኣ ናብ ወሸምሲ ክንኣቱ ኢና ማለት እዩ። بسم الله الرحمن الرحيم. والشمس وضحاها. ስለዚ እዛ ዷድ፣ ዷድ ክንብላ ኣለና። ስለዚ ወዱ ደይኮነት፣ ዳል ደይኮነት፣ እንታይ ደኣ? ዷድ። ወዱ፣ እንታይ ኢልና ነርና? ብወሰን መልሓስ ምስቲ ላዕለዋይ ናይ ኩርምትና ብምልጋብ፣ ብምጥባቕ እያ ትቕራእ ማለት እዩ። والقمر إذا تلاها والنهار إذا جلاها። ስለዚ ኣብዛ ኑን ሸዳ እንታይ ክንገብር ኣለና? ሸዳ ንገብር፣ ወቁና ድማ ንገብር ኣለና። والنهار إذا جلاها والليل إذا يغشاها። ስለዚ እዚኣ ገይን ድማ ካብ ጎረሮና ክነውፅኣ ክንክእል ኣለና። ተደኣ ብወሰን መልሓስና ወይ ድማ ጫፍ መልሓስና ምስቲ ላዕለዋይ ትንሓግና ወይ ድማ ኣብቲ ናይ ላዕለዋይ ትንሓግና እንድሕር ትትንክፍ ኣላ፣ ናብ ቃፍ ገጻ ትኸይድ ኣላ ማለት። ስለዚ እንድሕር ደኣ የቐ ኢልናያ፣ እዚኣ ቃፍ ኢና ንቐርኣ ዘለና እምበር ገይን ንቐርኣ የለና። ስለዚ والليل إذا يغشاها والسماء وما بناها والأرض وما طحاها ونفس وما سواها። ኣብዚኣ ኢድጋም ኣለሃና። ወነፍሲ ዋ፣ ወነፍሲ ዋ። ሸዳ ንገብራ፣ ወኸዓ ቁና። ونفس وما سواها فألهمها فجورها وتقواها، وتقواها. قد أفلح من زكاها። ኣብዚኣ እውን ኢኽፋእ ኣላትና። መን ዝበለት ኢኽፋእ ንገብራ። قد أفلح من زكاها وقد خاب من دساها። ኣብዚኣ እውን ኑን ሱክና ብድሕሪኣ ዳል፣ ኣብዚኣ ኢኽፋእ ኣላትና ማለት እዩ። وقد خاب من دساها. كذبت ثمود بطغواها። እዚ እቲኣ ገይን እያ ማለት እዩ። بطغواها إذ انبعث أشقاها. إذ انبعث፣ ኣብዚኣ ኢቕላብ ኣላትና ማለት እዩ። إذ انبعث أشقاها فقال لهم رسول الله ناقة الله وسقياها. فكذبوه فعقروها فدمدم عليهم ربهم بذنبهم فسواها ولا يخاف عقباها. فكذبوه فعقروها فدمدم عليهم ربهم بذنبهم فسواها ولا يخاف عقباها.